ሎሚ መጽናዕት መጽሐፍ ቅዱስና ከም ተኹላትኩም ከተካፍሉና ጽናሕኩም ካብ ዕብራውያን 13 ካብ ቁጥሪ 1 ክሳብ 12 ዘሎ እዩ ካብ ቁጥሪ 1 ክሳብ 12 ዘሎ ከንብበሞ ጎይታ ድማ ኣብ ውሽጠይ ዘቐመጦ መልእኽቲ ከካፍለኩም ማለት እዩ ፍቕሪ ሕውነት ትጽናዕ ገሊኣቶም ከይፈለጡ ብኡኡ ንመላእኽቲ ከም ኣጋይሽ ተቐቢሎም ኣለውሞ ምቕባል ኣጋይሽ ኣይትረስዑ ንዑስራት ከም መተኣስርቶም ኮይንኩም መከራ ይጽገቡ ኮይንኩም መከራ ይጸግቡን ዘለውኻ ንስኻትኩም ኣብቲ ስጋ ከም ዘለኹም ኮይንኩም ዘክርዎ ነመንዝራታት ንዘመውትንሲ ኣምላኽ ክፈርዶም እሞ መውስቦ ኣብ ኩሉ ክቡር እቲ መደቀሰ ኣሚን ከዓ ዘይረክስ ይኹን ንሱ በዓሉ ኣይከሓድገካን እሽሹን ከቶ ኣይብለካን ኢሉ እሞ ንብረትኩም ብዘይ ፍቕሪ ገንዘብ ይኹን በቲ ዘለኩም እገቡ ስለዚ ተቢዕና እግዚአብሔር ረዳእዩ እሞ ኣይክፈርህኔ ሰብ ከንታይ ከይገብረኒ ንበል ነቶም ቃል ኣምላኽ ዝነግሩኹም መራሕትኩም ዘክርዎም መወዳእታ ንብረቶም እናተቋመትኩም ኣሰሮም እምነት ሰዓቡ ኢየሱስ ክርስቶስ ተማለሎምን ንዘላለም ንሱ እዩ ልብኹም በቲ ነቶም ዝኸዱላ ዘይጠቐሞም ብልዕ ዘይኮነስ ብጸጋን ተጸንዐ ጽቡቕ እሞ ብብዙሕ ዝዓይነቱ ብጋሻ ትምህርቲ ኣይትሰሓቱ እቲ ሊቀ ካህናት ስለ ኃጢአት ኣብ መቕደስ ዝኣቱ ዝነበረ ደም እንስሳት እቲ ስጋታትን ኣብ ወጻኢ ሰፈር ይሓርድ ነበረሞ ንሕናስ እቶም ነቲ ድኳን ዘገልግሉ ካብኡ ክበልዑ መሰል ዘይብሎም መሰውኢ ኣሎና ስለዚ ኢየሱስ ከዓ ብደሙ ንህዝቡ ምእንቲ ክቅድስ ኢሉ ኣብ ወጻኢ ኣብ ከተማ መከራ ጸገበ ብለና እዚ ምዕራፍ ከምቲ ንኹላህና ግልጽ ዝኾነ መወዳእታ ናይዚ መጽሓፍ ናይ ዕብራውያን እዩ እዚ ምዕራፍ ከምቶም ዝሓለፉ ምዕራፋት ብዛዕባ ሓደ ኣርእስቲ ኣልኢሉ ዝዛረበሉን ዝገልጸሉን ካብኡ ሓሊፉ ድማ መርትዖታት ዘቕርበሉ ክፍሊ ይኮነን ኣብዚ ምዕራፍ ጸሓፊ ናይዚ መጽሓፍ መብርህታት ምስ ተስፋ ዝህበሉን ሓደ ስምዕታ ወይ መጠንቀቕታ ዝህበሉ ክፍሊ እዩ ስለዚ ብጥንቃቐ ክነንብቦ ነቲ ዝበሃለና ድማ ክነቕርበሉ ኣዝዩ ኣገዳሲ እዩ ማለት እዩ ኣብ ቁጥሪ 1 ነዚ ምዕራፍ ክጅምሮ ከሎ እንታይ ኢሉ ፍቕሪ ሕውነት ትጽናዕ በእንግሊዘኛ እንታይ ብሎ let brotherly love continue እዛ ትጽናዕ ትብል ቃል continue ይብላ ማለት እዩ ፍቕሪ ሕውነት ትጽናዕ ክብል ከሎ እንታይ ማለት እዩ ኣለኹም ምሳይ ከም ዘለኹም ጽቡቕ ጌርኩም ተኸታተሉኒ ፍቕሪ ሕውነት ትጽናዕ ክብል ከሎ እንታይ ማለት እዩ እዚ ብትግርኛ ትጽናዕ ኢልዎ ዘሎ ብናይ በዓል ኢዮባ ቋንቋ ብግሪክ ሜኖ እዩ ዝብሎ ናብ ትግርኛ ክንትርጉሞ ከለና ከምዚ ማለት እዩ ኣብ ፍቕሪ ሕውነት ንጽናዕ ዋላ ንንበር ንጽናዕ ንቐጽል ደው ንበል ንጸመም ንጻወር ዝብል ትርጉም ኣለዎ አሜን አሜን ኣብ ፍቕሪ ሕውነት ንጽናዕ ማለት ኣብ ፍቕሪ ንንበር ማለት እዩ ኣብ ፍቕሪ ንጽናዕ ኣብ ፍቕሪ ንቐጽል ደው ንበል ካብዛ ፍቕሪ እዚኣ ክንቕንቐና ዝመጽእ ነገር ስለ ዘሎ ኣብቲ ፍቕሪ ደው ንበል ንጸመም ንጻወር ዝብል ትርጉም እዩ ዘለዎ ክብርና ኣምላኽ ይኹን ፍቕሪ ሕውነት ኣብ ማእኸልና ከይጸንዕ ከይቅጽል ኣብ ፍቕሪ ሕውነት ከይንጸንዕ ደው ከይንብል ከይንጽመም ከይንጸዋወር ዝገብር ነገር ስለ ዘሎ እዩ ጸሓፊ ናይ ዕብራውያን ፍቕሪ ሕውነት ትጽናዕ ኢሉ ኣብዚ ዝዛረበና ዘሎ ሐዋርያ ጳውሎስ ንሰብ ሮሜ ክትጽሕፈሎም ከሎ ኣብ ምዕራፍ 2 ካብ 9 ክሳብ 10 እንታይ ኢሉ ፍቕሪ ብዘይግብዝና ትኹን ንኽፍኣት ፈንፍንዎ ኣብ ሰናይ ልገቡ ንሓድሕድኩም ብምክብባር እናተቐዳደምኩም ብፍቕሪ ኣሕዋት ንሓድሕድኩም ብለውሃት ተፋቐሩ ይብለና እቶም
ቅድሜና ዝነበሩ ኣሕዋትና ናሓትናን ልክ ከምቶም ዝሓለፉ ናይ እምነት ኣቦታትናን ኣዴታትናን መለሊኦም ፍቕሪ ነይሩ ኣብ ዘመንና እዛ መለለይትና ክትከውን ጎይታ ኢየሱስ ክርስቶስ ዘሓርያ ፍቕሪ ኣብ ማእኸልና ትጠፍያ ዘላ እዚ ሎሚ ነጽንዖ ቃል ነቶም እተጻሕፈሎም ሎሚ ግና ብህይወት ዘየለው ሰብ ዕብራውያን ኣይኮነን ዝዛረብ ዘሎ እዚ ቃል እዚ ሎሚ ነቶም ነዚ ቃል ዝነንብብን ንሰምዕን ዘሎና ሰባት ይዛረበና ዘሎ ጎይታ ሎሚ በዚ ቃል ገይሩ እንታይ ዓይነት መልእኽቲ ዘመሓላልፈልና ዘሎ እንድሕር ኢልና ፍቕሪ ሕውነት ኣብ ማእኸልኩም ይጽናዕ ይቐጽል ይዝብለና ዘሎ ሐዋርያ ጴጥሮስ ኣብ ቀዳማይ ጴጥሮስ ምዕራፍ 4 ካብ ቁጥር 7 ክሳብ 9 ከምዚ ኢሉሎ ግናኸ መወዳእታ ሁሉ ነገር ቀሪቡ ስለዚ ርእስኹም ግጥኡ ንጸሎት ንቁሑ ፍቕሪ ብዝሒ ኃጢአት ትኸድን እሞ ቅድሚ ሁሉ ኣብ ናሓድሕድኩም ሓልሓል ትብል ፍቕሪ ተሓልኹም ብዘይ ምዕዝምዛም ናሓድሕድኩም ግሽነት ተቐባበሉ ይብለና ደጊሜዶ ዛቃል እዚኣ ከንብባ ቅዱሳን ኣብ ማእኸልና ከመይ ዓይነት ዝበለት ፍቕሪ ክህሉ እዩ ሐዋርያ ጴጥሮስ ዝምዕደና ዘሎ ግናኸ ኢሉ መወዳእታ ኩሉ ነገር ቀሪቡ ስለዚ ርእስኹም ግጥኡ ንጸሎት ንቁሑ ፍቕሪ ብዝሒ ኃጢአት ትኸድን እሞ ኣብ ቅድሚ ሁሉ ኣብ ናሓድሕድኩም ሓልሓል እትብል ፍቕሪ ተሓልኹም ብዘይ ምዕዝምዛም ናሓድሕድኩም ግሽነት ተቐባበሉ ይብለና ፍቕሪ ሕውነት ጥራይ ዘይኮነስ ቅዱሳን ሓልሓል ዝብል ፍቕሪ እዩ ኣብ ናሓድሕድና ክሕልው ቃል ኣምላኽ ዝነግረና ጎይታ ኢየሱስ ክርስቶስ ንደቀ መዛሙርቱ ሓደ ካብቲ ዝሓቦም ትእዛዝ እንታይ እንድሕር ኢልና ናሓድሕዶም ክፋቐሩ ኣሜን ዶ ንዓይና ኣኻትኩምን ወይ ድማ ጎይታ እንታይ ካባና ዝደሊ እንድሕር ኢልና ናሓድሕድና ክንፋቐር ኣሜን ዶ ኣብ ዮሐንስ ምዕራፍ 13 ካብ 34 ክሳብ 35 ከይድና ክነንብብ ከለና ከምዚ ይብል ናሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም ከምኡ ጌርኩም ከዓ ናሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ ነናሓድሕድኩም ፍቕሪ እንተላትኩም በዚ ደቀ መዝሙረይ ምዃንኩም ኩሉ ክፈልጥ ይብለና ብተመሳሳሊ ኣብ ዮሐንስ 15 ቁጥር 12-17 ከይድና ክነንብብ ከለና ከምቲ ኣነ ዘፍቀርኩኹም ነናሓድሕድኩም ክትፋቐሩ ትእዛዘይ እዚ እዩ ናሓድሕድኩም ክትፋቐሩ እዚ እዝዘኩም ኣለኹ ይብለና ቅዱሳን ፍቕሪ ምርጫ ኣይኮነን ንትደልዮ ክተፍቅር ንዘይትደልዮ ድማ ክትጸልኦ ኣይኮነን ናይ ጎይታ ትእዛዝ ፍቕሪ ምርጫ ኣይኮነን ክንፋቐር ናይ ኢየሱስ ክርስቶስ ትእዛዝ እዩ ትእዛዝ ድማ ክኽበር ኣለዎ ነቲ ትእዛዝ ምምሕላፍ ሳዕቤን ኣለዎ ነዚ ኣብ ራእይ ዮሐንስ ምዕራፍ 2 ካብ ቁጥሪ 1 ክሳብ 5 ኣብ ዘሎ ክፍሊ ክንርኢ ንኽእል ኢና ዋላ እኳ እታ ኣብ ኤፌሶን ዝነበረት ቤተክርስትያን ብዙሕ ዝነዓድ ነገር እንተነበራ ጎይታ ግን ብሓደ ነገር ክነቕፋእ ከሎ ንርኢና ኣብ ራእይ ዮሐንስ ምዕራፍ 2 ካብ ቁጥሪ 4 ክሳብ 5 ከይድና ክነንብብ ከለና እንታይ ይብለና ግናኸ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ ጎይታ እንታይ ኮን ይረክብ ይኸውን ኣብ ማእኸልና ሎሚ ነታ ኣብ ኤፌሶን ዝነበረት ቤተክርስትያን ብዙሕ ዝነዓድ ነገር ዝነበራ ብዙሕ ዝምስገን ነገር ዝነበራ ነገር ግን ሓደ ነገር ረኺበልካ ኣለኹ ኢልዋ ግናኸ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ እምበዓርሲ ካበይ ከም ዝወደቅካ ዘክር እሞ ተነሳሕ ነቲ ቀዳማይ ግብሩውን ግበሮ እንተዘይ ኮይኑስ ክመጻካ እንተዘይ ተነሳሕካ እውን ነቲ ቀዋሚ ቀንዴልካ ካብቲ ስፍርኡ ከዝብሎየ ቅዱሳን ፍቕሪ ኣብ ናሓድሕድና ፍቕሪ ዘይምህላው ንሓውኻ ዘይምፍቃር ንሓፍትኻ ዘይምፍቃር ንሓድሕድና ዘይምፍቃር ውድቀት እዩ ቅዱሳን እቲ ዝዓበየ ውድቀት እዩ እንታይ ኢሉ እምበዓርሲ ኢልዎ ካበይ ከም ዝወደቅካ ዘክር እሞ ተነሳሕ ኢሉ ንስሓ ዘድልዮ ጉዳይ እዩ አንተ ወይ ገነት ትዛረብ ነይራ ብዛዕባ ፍቕሪ ኢላ ትዛረብ ነይራ እቲ ሽግር እዚ እዩ ወዲቕና ስለ ዘለና እዩ
أود كت ننبر سلزلناي كاب جت أملاخ سلزرحناي اتستخف لنا واجا سلزرسعناي نتقدماي جبرون جبرويلو أنت زي كونس كمت أكا أنت زي تنسحكاون نتقوام أنديلكا كاب صفر أو خزبولي قبل خلو نري كابزن مهارو نجر انتاين دهر إلنا فقريك ساكندي أقداسي كم زخونينا نردا أب قداما يوحنس مقراف كلتا كاب عسرتا كسا مقراف كلتا كاب عسرتا حادن كيدنا حنا نبب كولنا انتايب لنا اتنا حاو زفكرو أبرهاني زنبر معنك أفون أبو يلبون اتنا حاو زسأل أغنا أب تسألمات يزلو أب تسألماتون يملالس تسألماتنا انتو سلزعورو دما نابي كم زخيد أيفلت إني أتم سبات سب بزي فقر اندحر كوينو أوري زبلنا زلو بلايندي زبلنا زلو عبت الماتي زملال الزلو زبلنا زلو بتمساسا لي أبك قداما يوحنس مقراف سلسته قدر 14 كاب 17 ساعة 24 كينا هنا نبب كولنا خمزي بلنا نحد حدنا خنفاقر إزياتا كم مجمر تازمعهم ما ملأختيا نحنا نحوات نفكرهم سلزخونا كموت سنابهيوت كم التساقرنا نفلت قالونا نحوها مفكارسي كموت نابهيوت مسقار كازري ملكزي اتزي فكر قنا عموت ينبر قنا زخونا يخون نتقريت إذا عالم زياء زلو ومو حاو تشقيرو خلو نارايو دنگاصو زعصولو فقر املاح كميلو ابو تنبر اتم دك بغبرن بحق نمبر بقالن بلسانن عين فقر منم انكو لبنا انتنقفنا املاح خاب لبنا زعابن كل زفلت انسلازخونه نلبنا ابقدميو نحدا ايومو كاب حق مخانا بزينا نفلت اتم فقراتي لبنا انت زينا افنا اب املاح تبعاتالونا نتزازو انهلو اب قدميو باحزبل نغبر سلازخونا نتن لمنو زبل خابو نقبلنا كم تنسو زبنا تزاز غيرنا بسمودو يسوع كريستوس كنا امن نحد حدناون كنفاقر تزازو ازيو اتتزازو زهلو دما ابو ينبر نسون ابو ينبر نسو ابانا خمز نبر كا نحنا بتزهابنا منفس نفلت ينبلنا قدوسان غويتا يسوع كريستوس منبريو امنتاي اندحر إلنا فقريو امين امين انتايلو بسم ودو يسوع كريستوس كنامن نحد حدنا كنفقر تأزازو ازيو فقري مرچا يكونن فقر تأزازيو نقولو ختفكر ويتا يسوع كريستوس عزيزو الله نقولو خنفكر تعزيزنا نمبر بقى اوبشن ايكونن ناي مرچا غدا ايكونن انتا إلو قطر 24 اتتزازو زهلو دما أبو ينبر أمين دو نسون أبو أب كريستوس منباركا زرقاقت أب كريستوس مهلاوكا كريستوس دما أباخا مهلاو زفلت أفقر ختنبر كل خاي قدسان أفقر زي نبر سب كريستوس أبو يلن This is ازي تحكي اتي تأزازاتو زهلو ايناي تأزاز نحاد حدكا ختفقر نحاوغا ختفكر نحافتغا ختفكر نحافتنا خنفكر نحاونا خنفكر زي تتأزاز اتي تأزازاتو زهلو دما أبو ينبر يلو أب كريستوس ينبر كريستوسون أبو ينبر نسو أبانا خمز نبر كا نحنا بتزحبنا منفس نفلتينا افقر اندحر تنبر هلخا كريستوس اباخا خمز ينبر كمزلو منم طرطر يلن صل اندحر الله قرحنت اندحر الله نزس تبل تحنحن اندحر كوين كاسي كريستوس ايكونن اباخا زلو خال منفس يسفيرو زلو كمزخنا ببو صنحنا نحد حدنا مفقار وين حوات مفقار مالت كموتنا بهيوت مسغار أبرهان منبار مالتي بنصارو دما نحوخا وين حفتخا مسلا وي أبصل منبار دما أبصلمات من ملاس معوار مالتي حدا سب اندحر عاويرو دما نابي كم زخيد يفلطني سلازي
ካብዚ ነገር ንምድሓን እቲ እንኩ ኣማራጺ ትእዛዝ ጎይታናን መድሓኒናን ዝኾነ ኢየሱስ ክርስቶስ ምህላዊ ኣሜን ኣሜን ጎይታ ኢየሱስ ክርስቶስ ኣብ ዮሐንስ ምዕራፍ 14 ቁጥር 15 21 ምዕራፍ 15 10 ከይድና ክንንብብ ከለና እንታይ ኢሉ እተፍቅሩን እንተኮይንኩምሲ ትእዛዘይ ሓሉ ትእዛዛተይ ሓሉ እቲ ትእዛዛተይ ዘለዎሞ ዝሕልዎ ንሱ ይዘፍቅረኒ ክሳዕ ክንደይ ንጎይታ ከም ነፍቅሮሲ ብተግባርና ይዝግለጽ ቅዱሳን Jesus I love you እና ስለዘመርና አይኮነን ኢየሱስ የፍቅረካዬ ዝብል መዝሙር ስለዘመርና አይኮነን ተረዲኹም ነው ቅዱሳን ፍቅርና በተግባር ክግለጽ ይዘለዎ እንታይሉ እተፍቅሩን እንተኾንኩም ሲ ትእዛዛተይ ሓሉ ስለዚህ ምፍቃርካ ንጎይታ ከተርኢ ክትገልጽ ምፍቃረይ ንጎይታ ከገልጽ ከርኢ እንድሕር ደለሲ ትእዛዛቱ ብምህላው ዘሪኦ ሓደ ካብቲ ትእዛዛቱ ድማ ንሓድሕድና ክንፋቀር እንታይሉ እቲ ትእዛዛተይ ዘለዎሞ ዝሕልዎ ንሱ ይዘፍቅረኒ ነቲ ዘፍቅረኒ ድማ ኣቦ የፍቅሮይ ኣነው ነፍቅሮይ ርእሰይ ካገልጸሉ መብዛሕቴና ክርስቶስ ክግለጸልና ንደሊና ኣማእኸልና ክርስቶስ ክግለጸሉ ዘይደሊ መን ኣሎ ንክርስቶስ ክርኢ ዘይደሊ መን ኣሎ ማእኸልና ኢየሱስ ክርስቶስ ኣፍቅሪ ዝግለጽ አሜን ዶ ርእሰይ ካገልጸሉ ኢሉ ንመን ጎይታ ኢየሱስ ክርስቶስ ርእሱ ዝገልጸሉ እንደሕሪልኩም ነቲ ዘፍቅሮ ማለት ድማ ነቲ ትእዛዛቱ ዝሕሉ ማለት አሜን ዶ ቅዱሳን ሓደ ካብቲ ትእዛዛቱ ከም ትብለኩም ጸናሕኩና ሓድሕና ክንፋቀሪ እዚ ትእዛዝ ስለዚህ ሎሚ ነዚ ናይ ጎይታ ትእዛዝ ክንፍጽም ጎይታ ጸጋ የብዛሐና አሜን ፍቅሪ ህውነት ተጽናዕ ምስበለ ቀጽሉ ኣብ ቁጥር 2 ዝበሎ ነገር እንታይ እንደሕር ኢልና ገሊኣቶም ከይፈለጡ ብኡኡ ንመላእኽቲ ከማጋይሽ ተቀቢሎም ኣለውሞ ምቅባል አጋይሽ አይትረስዑ ብለና ካብ ዝቃል እንመሃሩ ኣብ ትምህርት እንታይ እዩ አጋይሽ ክንቀበል ኮለና ካብቲ ንሕና ነቶም አጋይሽ እንገብረሎም ነገር ንላዕሊ እቲ ንሕና ንዖም ብምቅባልና እንቅበሎ በረከት ከም ዝዓቢና ካብ ዝቃል ዝንመሃር አሜን ዶ ንኣብነት ኣብዚ ካብቶም ተጣውሱ ማለት ንኣብነት ንአብርሃም እንድሕር ወሲድናዮ አብርሃም ነቶም ሰለስተ መላእኽቲ ኣብ ዘፍጥረት 18 ቅበሎም ኮሎ ካብቲ ነቶም መላእኽቲ ወይ ድማ ነቶም አጋይሽ ዝገበረሎም ንላዕሊ እቲ አቤቱ ዝኾነ ነገር ይዓቢ ሓቀደ ቅዱሳን ካብቲ ምራኽ ዝሓረደሎም ካብቲ ጸባ ዝሓቦም ርግኦ ዝሓቦም ማይ ዝሓቦም ካብቲ ገለመለታት ዝሓቦም ሲ እቲ ተቀበሎ ውህበት ይበልጽ አሜን ዶ አጋይሽ ክንቀበል ኮለና እግዚአብሔር ካብቲ ንሕና ዝገበርናዮ ንላዕሊ ዝባረኸና ክብርና አምላኽ ይኹን አቤት አብርሃም ቆሙ ይኾይኑ ሓቀዶ ጸሓፊ ናይዚ መጽሓፍ ከመሓላልፎ ደሊ ዘሎ ኣብ መልእኽቲ እንበኣር ነዚ ከምቲ አብርሃም ሰባት ወይ ድማ አጋይሽ ኢሉ ከይፈለጠ ንመላእኽቲ ከማጋይሽ ተቀበለ ቶም ተቀበሎ ማጋይሽ ድማ ንበረኸት ዝኾንዎ በረኸት ሒዞም ናብ ቤቱ ዘኣተው እቶም አቤትና እንቅበሎ ማጋይሹን ኮሙ በረኸት ሒዞምልናዮም ዘኣቱ ስለዚ ምቅባል አጋይሽ አይትረስዑ አሜን ዶ አጋይሽ ክትቅበሉ ኮለኹም አጋይሽ ክንቅበል ኮልና ንዖም ብምቅባልና ዝልቃቅ በረኸት ኣሎ ዝብል መልእኽቲዩ ከመሓላልፈና ደሊ ዘሎ ኣነ በዚ ብጣዕሚ ዝኣምን ማለት እዩ ትዝክሩ ዲኹም እታ ኣብ ሰራጵጣ ዝነበረት መበለት ዘለዋ በሊዓ ክትመውት እናተዳለወሲ እግዚአብሔር ጋሻ ሰዲዱላ ንኤልያስ ክትቀልብሲ እግዚአብሔር ሓሪዋ አቤታ ኮላ ሓንቲ ነገር የለን ነገር ግን ንኤልያስ ምስተቀበለቶሞ ነቲ ንሱ ዝበላ ምስገበረት ልዕልቲ ንኤልያስ ዝገበረቶ ንሳ ተጠቃሚት ኮይና ሓቀዶ ኤልያስ ናብ ቤታ ብምምጹሲ ሞታ ይኮ ተሳኢሩላ ሓቀዶ ቅዱሳን ኤልያስ ንበረኸት ኮይንዋ
ታሱናማዊ ሰበይቲ ንኤልሳ ብምቕባላ ናብ ቤታ ብምእታዋ ልዕልቲ ንኤልሳ ዝገበረትሉ እሳያ ተባሪኻ ሓቀይደ ቅዱሳት እዚ ናይ ኣምላኽ ሰብሲ በዚ ኩሉ ግዜ ይሓልፍ እዩ ነዚ ናይ ኣምላኽ ሰብሲ ኣብዚ ገዛሲ በቃ ዓራት ንስራሓሉ ቴብል ንግበረሉ ኣትዩ በሊዑ ሰትዩ ደቂሱ የዕሪፉ ይኺድ እዚ ሰብ እዚ ኢላ ነዚ ሰብ እዚ ምስ ተቐበለቶ እዛ ሰብ እዚኣ ብጣዕሚ ብዙሕ ያ ተባሪኻ ክብርና ኣምላኽ ይኹን መብዛሕቲና ንሕና ተባሪኻ ንብሎ ውሉድ ምርካባይ ሓቀይደ ቅዱሳት ውሉድ ምርካብ ሓደ ነገር እዩ ልዕሊ ውሉድ ምርካብ ያ እዛ ሰበይቲ እዚ ኣብ ሂወታ ኮይኑላ ኣብታ ዓዲ ዝኸፈአ ጥሜት ከም ዝመጽእ ፈሊጡ ኤልሳ ነዛ ዘገልገለቶ ሰበይቲ ከይዱ ኣብዛ ምድሪ እዚኣ እግዚአብሔር ናይ 7 ዓመት ጥሜት ኣዚዙሎሞ ን7 ዓመት ንስኺ ክጠሚ ስለዘይግባኣኪ ክትስእኒ ስለዘይግባኣኪ ናይ በረኸት ሰብ ስለዝኾንኪ ካብዛ ዓዲ ውፅ ኢልዋ ነዚ እቲ ጥሜት ምስ ተወደእ ተመለስ ኢልዋ ኣሜን ዶ ምስ ተመልሰት ከማን 7 ዓመት ከይነበረት ተሓሪሱ ከእትዎ ዝኽእል ነገር እግዚአብሔር እንደገና በዕጽፈ ባሪኽዋ እዛ ሰበይቲ እዚኣ ዝወዓለቶ ውዕለት ሓንቲያ ዝገበረቶ ሓንሳብ እዩ ንኤልሳ ሓንሳብ ተቐቢላቶ ግን ኣብ ቤታ ግን ዘይውዳእ በረኸት ያኸፊታ ክብርና ኣምላኽ ይኹን ስለዚ ኣጋይሽ ክንቅበል ኮለና ንናይ እግዚአብሔር ሰባት ክንቅበል ኮለና ቅዱሳን ናብ ቤትና ከኣቱ ከለውሲ እግዚአብሔር ዝለቆ በረኸት ኣሎ ጸሓፍ ናይዚ መጽሓፍ በኣር ነዚ መልእኽቲ ከመሓላልፈና ደሊ ዘሎ ኣብ ቁጥር 3 እንታይ ይብል ንእሱራት ከም መተኣስርቶም ኮይንኩም መከራ ይጸግቡ ንዘለዉ ከዓ ንስኻትኩምን ኣብቲ ስጋ ከም ዘለኹም ኮይንኩም ዘክርዎም ይብለና እዚ ማለት ጸሊሎም ጥራሕ ማለት ኣይኮነን ብዘድልዮም ሓግዝዎም ብጽሕዎም ማለት እዩ ኣሜን ዘክርዎም ማለት በቃ ጎይታ ርዳአዮም መባል ጥራሕ ኣይኮነን ኣሜን ዶ ብንኽእሎ ነገር ዓቕምና ብዝፈቐዶ ነገር ክንሕግዞም ከም ዘለና እዩ እዚ ቃል እዚ ዝነግረና ነዚ ቃል እቲ ኢየሱስ ክርስቶስ ኣብ ማቴዎስ 25 ካብ 31 ክሳብ 46 ተዛረቦ ምሳሌ ጽቡቕ ገይሩ ይገልጾ ኢለ ይኣምን እንታይ ይብል ኣብ ማቴዎስ 25 ካብ 31 ክሳብ 46 ግናኸ ኢሉ ወዲ ሰብ ብክብሩ ምስ መጸ ኩሎም መላእኽቱን ምስኡ ሽዑ ኣብ ዙፋን ክብሩ ይቕመጥ ኩሎም ኣሕዛብ ድማ ኣብ ቅድሚኡ ይእከቡ ንሱ ከዓ ጓሳ ነባጊዕ ካብ ኣጣል ከም ዝፈልየን ካብ ናሓድሕዶም ይፈልዮም ነተን ኣባጊዕ ኣብ የማኑ ነተን ኣጣል ድማ ኣብ ጸጋሙ የቁመን ሽዑ እቲ ንጉስ ኣብ የማኑ ንዘለዉ ይብሎም ኣቱም ናይ ኣቦይ ብሩኻት ንዑ እቲ ካብ ምስራት ዓለም እተዳለወልኩም መንግስቲ ውረሱ ጠሜ ነበርኩ ኣብላእኹምኒ ዓሪቐ ከደንኩምኒ ሓሚመ በጻሕኩምኒ ተኣሲረ መጻኹምኒ ሽዑቶም ጻድቃን ይምልሱሉ ጎይታይ መዓስ ጠሚኻ ሪኢናካ ሞብላዕናካ ወይስ ጸሚእኻ ስተናካ መዓስ ከጋሻ ኮይንካ ሪኢናካ ሞ ተቐበልናካ ወይ ዓሪቕካስ መዓስ ከዲናካ መዓስ ሓሚምካ ሪኢናካ ወይስ ተኣሲርካ በጺሕናካ ይብሉ እቲ ንጉስ ከዓ እቲ ካብዞም ንኣሽቱ ኣሕዋተይ ብሓደ ዝገበርኩምሉ ንዓይ ከም ዝገበርኩምለይ ብሓቂ ብለኩም ኣለኹ ኢሉ ይምልሰሎም ድሕሪዚ ኣብ ጸጋሙ ንዘለዉ ይብሎም ኣቱም ርጉማት ካባይ ረሓቑ ናብቲ ንሰይጣንን ንመላእኽቱን ተዳለወ ናይ ዘለዓለም ሓዊ ጠመይ ነበርኩ ኣየብላዕኹምንን ጸሚኤ ኣየስተኹምንን ገይሸ ኣይተቐበልኩምንን ዓሪቐ ኣይከደንኩምንን ሓሚመ ተዓሲረ ኣይበጻሕኩምንን ሽዑ ንሳቶም ጎይታይ መዓስ ጠሚኻ ወይ ሓሚምካ ወይ ተኣሲርካ ዘይገልገልናካ ኢሎም ይምልሱሉ ሽዑ ንሱ እቲ ካብዞም ንኣሽቱ ንሓደ ዘይገበርኩምሉ ንዓይ ከም ዘይገበርኩምለይ ብሓቂ ብለኩም ኣለኹ ኢሉ ይምልሰሎም እዚኣቶም ናብ ናይ ዘላለም ስቃይ ጻድቃን ግና ናብ ናይ ዘላለም ህይወት ክኸዱ እዮም ይብለና ፈቃድ ኣምላኽ እምበኣር ቅዱሳን ንዝጠመዩ ክንዕንግል ንዝዓረቑ ክንከድን ንዝሓመሙ ክንበጽሕ ንዝተኣሰሩ ክንከዶም ክንሪኦም ገይሾም ንዝመጹና ድማ ብሓጎስ ክንቅበሎም እዩ ኣሜን ዶ ከምኡ ስለ ዝኾነ ከኣዩ ኣብዚ ናይ ሎም መዓልቲ መጽናዕትና ንእሱራት ከም መተኣሰረቶም ኮይንኩም መከራን ይጸግቡን ዘለው ከዓ
ንስኻትኩም ኣብቲ ስጋ ከም ዘለኹም ኮይንኩም ዘክርዎ ዝብለና ዘሎ ኣብ ቁጥር 4 እንታይ ይብለና ነመንዝራታት ንዘመውትንሲ ኣምላኽ ክፈርዶም እሞ መውስቦ ኣብ ኩሉ ክቡር እቲ መደቀስ ኣሚን ከዓ ዘይረክስ ይኹን ይብለና እዚ ቃል እዚ ናብ ናይ ትግርኛ ክትርጎም ከሎ እቲ መስርዕ ተቀያይሩሎ ማለት እዚ ክፍሊ እዚ ከምዚሉ ክንበብ ኣለዎ መውስቦ ኣብ ኩሉ ክቡር እቲ መደቀሲ ኣሚን ከዓ ዘይረክስ ይኹን ነመንዝራታትን ንዘመውትንሲ ግና ኣምላኽ ክፈርዶም ኢልና ክነንብቦ ኣዝያ ገዳሲ ማለት ከምኡ ስለ ዝኾነ ኣብቲ ኦሪጂናል ጽሑፍ ማለት እዩ ጸሓፊ ናይዚ መጽሓፍ ስኡል ይኮነን መንስቦ ኣብ ኩሉ ክቡር እቲ መደቀሲ ኣሚን ከዓ ዘይረክስ ይኹን ምስበለ ነመንዝራታትን ንዘመውትን ኣምላኽ ክፈርዶም ምዃኑ ተዛሪቡ ምንዝርና ዝሙት ነቲ ክቡር ዝኾነ ስርዓት ኣምላኽ ዘርክሱ ነገራት እዮም ሓቀይደ ቅዱሳን ኣለኹም ዶ ስለምንታይ እግዚአብሔር ኣምላኽ ንምንዝርናን ንዝሙትን ወይ ድማ ነመንዝራታትን ንዘመውትን ኣምላኽ ዝፈርዶ እንድሕር ኢልና እዞም ምንዝርን ዝሙትን ነቲ ክቡር ዝኾነ ስርዓት ኣምላኽ ዘርክሱ ስለ ዝኾነ ከምኡ ስለ ዝኾነ ይኻ ኣምላኽ ንመንዝራታት ማለት ነቶም ካብ ሓዳሮም ወፃኢ ዝዝሙ ወይ ነቲ መደቀሲ ኣሚን ዘርክሱ ነቶም ዘመውቲ ማለት ቅድሚ ምምርዓዎም መውስቦ ቅድሚ ምፍጻሞም ስጋዊ ርክብ ዝፍጽሙ ኣብ ዝተፈላለየ ጽዩፍ ዝኾነ ልምምድ ዝኣቱ በኣምላኽ ማለት በቲ ነቲ ነዚ ስርዓት ዝሰርዐ ክፍረዱ ምዃኑ ዝነግረና ዘሎ ከምቲ ኩላሕና ንፈልጦ ምንዝር ዝሙት ፍረ ስጋ እዮም ነዚ ገላትያ 5:19-21 ከይድና ንንብብ ኮለና ኣብኡ ብግልጽ ተጻሒፉልና ኣሎ ኣብ ከምዚ ህይወት ዘለው ሰባት ብንስሓ እንድሕር ዘይተመሊሶም መወዳእቶኦም ቀላይ ሓዊ ዝኸውን ኣምላኽ ክፈርዶም ይክብለና ከሎ ከም ተራቃላይ ንሰዶ ቅዱሳን ኣምላኽ ክፈርዶም ዝብል ቃል ኣምላኽ ናይ መወዳእታ ፈራዲ መወዳእታ እቲ ናይ መወዳእታ ፍርዲ ዘመሓላልፍ ኣምላኽ ኣምላኽ ክፈርዶም ይክብለና ከሎ ከም ተራቃላይ ንሰዶ ኣምላኽ ፈሪዱካ ማለት ኣብቂዕኻ ማለት እዩ ኣምላኽ ናይ መወዳእታ ብይን ይዝበካ ፈሪዱካ ማለት ማንም ይግባይሉ ፍርዲ ክቅይሮ ዝኽእል የለን ማለት እዩ ገለ ካብቲ ፍርድታት ኣምላኽ ክንርኢ እንድሕር ደሊና ንዘይረብሕ ኣእምሮ ተሓሊፍካ ምውሃብ ሓደ ካብቲ ናይ ኣምላኽ ፍርዲ ቅዱሳን ኣብ ሮሚ 1:24-32 ከይድና ክንንብብ ኮለና ነዚና ነቶም ከም ድላዮም ዝመላለሱ ነቶም በቃ ወዲ ምስ ወዲ ጓል ምስ ጓል ዝኸዱ ዝነበሩ ንዘይረብሕ ኣእምሮ ኣሕሊፉ ስለ ዝሃቦም ስለዚ ናይ ኣምላኽ ፍርዲ ቀሊል ካይመስለና ቅዱሳን ካልኣይ ገለ ካብ ፍርድታት ኣምላኽ መንግስቲ ኣምላኽ ዘይምውራስ ዝበሃል ኣሎ ኣብ ገላትያ 5:19-21 ፍረ ስጋ ምዘርዘረ እዚኣቶም መንግስቲ ኣምላኽ ኣይወርሱን እዮም ኢሉ ብ4 ነጥቢ ይዓጽኦ ኣብ ከምዚ ዓይነት ልምምድ ዘሎ ሰብ መንግስቲ ኣምላኽ ኣይወርሰን እንደገና ድማ ገለ ካብ ፍርድታት ናይ ኣምላኽ ቁጣዓ ኣምላኽ ኣብ ልዕሊኻ ክወርድ ይገብር ቆሎሴ 3:5-6 ክንርኢ ንኽእል ኢና እንደገና ድማ ኣብ ራእይ ዮሐንስ 21:8 ራእይ ዮሐንስ 22:15 ከምዚኦም ኣመንዝራታት ዘመውቲ ናብ ቀላይ ሓዊ ከም ዝድርበዩ ይዝነግረና ስለዚህ ከም ተራ ነገር ክንሪኦ የብና ሎሚ ኣብ ከምዚ ዓይነት ህይወት ንርከብ ዘሎና ሰባት ክሳዕ ኣእምሮና ንዘይረብሕ ነገር ተሓሊፉ ክሳዕ ዝወሃብ ኣብ መወዳእታ ድማ ኣብ ትሕቲ ቁጣዓ ኣምላኽ ሙዳ ንዘለዓለም ድማ ናብ ቀላይ ሓዊ ክሳዕ ንድርበይ ኣይንጸበይ ሎሚ ኣብ ቅድመ ኣምላኽ ንነሳሕ ካብቲ እኩይ መንገድና ንመለስ እቶም ብርቱዓት ዝኾና ሰባት ድማ ነቶም ዝወደቁ ኣሕዋትና ናሓትናን ብኩሉ ክሳዕ ደው ዝብሉ ንደግፎም ከምቲ ሐዋርያ ጳውሎስ ንሰብ ቆሮንቶስ ኣብ ቀዳማይ መልእኽቱ ምዕራፍ 5:9-13 ዝጸሓፎ ምስመን ነዓርኽ ንመሓዞ ንፍለጥ ኣብ ገላትያ 6:1 እንታይ ይብለናስ
أحواتي سب حدا بدل أنت تتحزى نزي كمز زبالة نسخاتكم منفساوان بحدوء منفس غيركم أقنعوه نسخاون كي تفتن رأسخا تتنقى بحدوء منفس مالت دون جاجين مالتي أي تفرد دو مالتي موناتهم كتفرد كلها باتي نقرتي كتفتن تخيليها سخاون بحدوء منفس مالت كيف رد كمالتي بتنقى مالتي أبي يعقوب حموشته مراف حموشته كأسر شجيشته أسر جاتن إسرائيل كنا نبب كلنا لما إن بأرسي ما أنت تفوسوا نحد حدكم حياتكم تأمنوا ما أنت نحد حدكم تصلي صلوت صادق بجبرة بزح تسلت يعني أنتم حواتي هذا خباتكم كاب حق أنت زنبلة هذا أنت ملسو إتي نحد كم من قد جيجوا زملسو ننفسو كم موت كم زدهن بزح حياتون كم زخدن يفلت يبلنا خبرنا أملاخ يكون أبقى دامي كورنثوس مرا فمشتك أبشعتك سعسر سلستكينا ننبب كلنا دمان تابلنا مس آمن زراتات أيت تصنبرو قدسان صبوك غيركم سمعوا إذا قالت بالتعام زقرم قالي مس آمن زراتات أيت تصنبرو إلى أبتا دبدابي تحيف لكم الله جناخه مس آمن زراتات إذا على مزيئة ويس مس السؤات زرفتن ويس مس مملكة تعود إلى قدا يكونكم زتحفكو انت زي كونس كابز على مزيئات وصوم تقبأكم نيرو حجقنا مسحاد حاو زبحال امو آمنزرا ويس السع ويس مملخ تعود ويس تزعرافي ويس سكار ويس زراف انتقوينو مسو خيط صنبرو مسمن أماني زبل سعاب غرستوس يزبل جنكا آمنزرا سوسو مملخ تعود تزعرافي ويس سكر ويس زراف انتقوينو مسو ايت تصنبرو مس ازي كم زبالة خدتو خيط بلعو تصحف لكم الله نتوم اووز ايزالو مفرادي سينتاي قدسوني نتوم اووش ازالو تفردو قدا نسخاتكم دويكونكمن نتوم اووز ايزالو قنا املاك فردومي نتو اكوي كابهاتكم اوتسو يبلنا ايت تصنبرو مالت هذا ايت خونو مالتي ايت تحاواوسو مالتي قويتا ننفتو كفنا مستو علي حبنامين أب قصر حموشت انتايب لنا نسو بعلو أي كحد كان اششون كتو عيب لكان إلي يمو نبرتكم بزي فقر جنزب يكون باتزلكم عقوي بلنا سلم انتايو نبرتكم بزي فقري جنزب يكون باتزلكم عقوي لنا اندحر إلكم حدا قدسان فقر جنزب كاو أملاك كفالي الناس لزخقلي قويتا يسوس بعلو نخلت قويتوت كتجزو أي تقولنيكم إلوناي إذا مالت انتاي مالتي جنزب ناي مجزء حيل اللو مالتي سلازي خايو نبرتنا بزي فقر جنزب كومون بزلنا كنا عقب زلنا كالاي فقر جنزب كمتي أب قداماي تيموت يشدشت عسرت تغليص زلو سور كل خفعات سلازخوني نبرتنا بزي فقر جنزب كخون بتزلودنا دما كنا عقب زلونا أب قداماي تيموت اسكومي زبل اتفقر جنزب سي سور كل خفعات يمو قليقهم نعقونا تمتاترو كاب امن الزنبلو نابر اسومون بزوح سقاي امتو يبلنا سالساي فقر جنزب سسع بزلكا خيت عقب يزقبركا اللهم دومساي أبلوك أسر تغلته كاب أسر سلستك سا إسران حدن أبزلو خفلك هيدنا هنا نبب كولنا انتاينا نرئي حدا كابتم هزبي ني يسوس نحوي رستي كمغلني بلا الليل مسبولو يسوس نتي سب أتا سب أي أباخاتكم دانيان مما ألنجيرو من شيموني إلو مسمال سلو أب قدر عسر تحموشت انتايلو نسوخ هيوسب ببزحي جنزب أيقونة نمو تتنققو كاب كل سساقا رأسيكم حلو بلوم يبلنا قويتا يسوس كريستوس نزم استزاربه حدا استزاربه مثالي اللو أبو انتا يبل كاب قطر عسر شدشتا كم زيلو خا مثلا نقرو حدا حبتام سبعي قرهو قدولو بلبو خا اغلي كبلا سفراي باللين انتاي داخ قبري إلو حسبه نسو دما خمز قبر نما أخني أفريسة
أكفيه سرحو أبوخا كل إخلين حابتين أكب نفسي نفسي بزح تدلب حابتي نبزح عمد زا أخلك علو كمو رفي بالإستي تحقوس بلابله أملاك قنا أتعشى نفسخا كباخا قوس دوا بزالي تزي آي دليوا علو إزيز دلب كايو دا آنمن كخاوني بلو اتن رئسو اسكا كلاتكم اتن رئسو زبلك على سمرو لاب قصري سران حادن اتن رئسو مزقب زئكب عب قدم أملاك حابتاب زي كوانا كومي يبلنا قدسان حدا مسترك نقروكمي نايزي سب أي شجر انتاي اندهر إلنا اتملسي عب قصري سران حادن نرخبو شجرو نرئسو تراي مزقب زئكب سب مخانيو ترديهم نقدسان إذا سب زي سسع سلازخوني أب قصر عسر شمونتا انتايلو نمأخني أفريسة أكفيه سرحو أبو خاء كل أخلين حابتين اكبيلو إذا سب أيزي بجاكا مأكاب من مقال زباها لا يفلتني بزلو انت زعاقب نيرو نهيوتو مدحانا نيرو بزلكا زي مأقاب هيوتكا خمتسئني زقبركا قدسان انتخونا كم تبعلو زبولو نبزوح عامتات زاكل حابتو خلوو أمونغو هيوتو خلوف كلو نريو نمنتاي هيوت نايزي سابزي تخوليفو اندهر إلنا سسع سلازخونا فقر غنزب مبعار كمزي زقبر كومو سلازخونا يخايك الأملا بزلونا كنعاقب زمعدنا أب قداماي تيموتيوس أنتوي أب زنبب كله أنتوي أب زنبب كو معراف شدشتا كاب أسر قطر عسرتن كاب أسر شعاتك سا أسر شعات تمليسنا انتري إنايو حد نجر كريئكم دسبلني انتايبل اتفقر جنزب سيسور كله فآتي مو قالي أم نعونا تمتأترو كاب امن الزنبلو نابر اسمو بزوح سقاي أمتو مسبلا أب قطر عسر شعات انتايبلنا نتوم أبزا علم زي أزلو حبتامات كي ابايو صبوك غيركم سمعوني اغزابير مس مهبتام شجر يبلون مس الساعه شجر اللهو مس زي مقال شجر اللهو نخالوت شير زي مقبار شجر اللهو كتهبتم شجر يبلون زافتم السندي صبوك غيركم سمعوني انتايلو حواريا باولوس نتيموثيوس يمعدلو نتوم ابز عالم زي ازلو حبتامات يلو حبتامات اب بيت كريستيانا كلو نحنا حبتامات كنكون اغزابير فقادي صبوك غيركم سمعني بتي كنحقوس إلو صبوك غيركم انببو تيموثيوس بتي كنحقوس إلو كله بلكس زبنا املاخ مبر بزي حلاف حبتي كي امنو اززوم إلو جبرت سناي كخونو بسناي جبر خهبتمو لقاساتن مماقلتن كخونو ناي بحقي هيوت من تخرخبوسي نتزمت زولو جيزي صبو مسارات نرئسهم كبو عززوم يبل أنا كريئكم دولي زولو قدسان كابوتر 10 شوعات تكسا 10 شعات زولو حسابي كم تبلع على زريعنا يو ناي يسوس مسالي اتشجر أبحبت مدلاب ايكونن قدسان اتشجر نرئسخا مزقب مئكابي أبزخنا نبوت أنا حنا خفلي حواري باولوس نتيموثيوس انتايلوو قداماي نتهم أبزا عالم زي أزلو حبتامات إزيامو كابيت أملاخ زلوي بزعبا بيت أملاخ زلو بزعباتهم آمنتي ززارب زلو حواري باولوس انتايلو نتهم أبزا عالم زي أزلو حبتامات كي عبايو تقبيت كي آتوم أب جنزبهم كي مكحو أب تزلوهم نجر لبهم كي يودقو آمين آمين إزي تشجر نتهم أبزع على مزياز الله حبتامات كي عبايو باتي كنحقوس إلو كله بلكس زبنا أملاخ مبر بزي حلا في حبتي كي امنو عززوم إلو كالاي جبرت سناي كهونو ثالثاي بسناي جبر كهبتمو لقاساتن مماقلتن كخونو رابعاي ناي بحقي هيوت من تخرخبوس نتزمت زلو غزي صبو مسارات نرئسهم كأكبو عززوم إلوخم إدوم كله نرئي اتشجر قدوسان مهبتام ايكونن اتشجر تقبيتي اتشجر مهبتام ايكونن عبت حلافي حبت مئماني اتشجر مهبتام ايكونن اتشجر ويدما تصقم كابت زلو كا زي من مقالي قدوسان مبزحت يوسف
እግዚአብሔር ባሪኽዎ ባርኸንሞ ክባርኸካ ኢሉ ዝጽሊ ባርኸንሞ ኣነ ኻን ካልኦት ክባርኽ ኢሉ ዝጽሊ እንተ እቲ በረኸት ምስ መጸግና ገጽብ ከማን ክሪ አይደልኒ መሊሱ ዝስሰ ሚሊዮን እንድሕር ኮይኑሉ 2 ሚሊዮን ክኸውን ደሊ ግን ክጽሊ ኸሎኮ ተሰብኮ ባርኸንሞ ክባርኽ እኮ ኢሉ ይጸሊ እዛ ስራሕ ዘይሃበንሞ ብገንዘብ ገይረ ከገልግል ኢሉ ይጸሊ ብዙሓት ሰባት ንስሓ ዘድልየና ሰባት ኣለና I'm telling you ንእግዚአብሔር ዝለመናዮ ካል ምስኮነ ግና ንነብሮ ካሊ እቲ ሽግር ምህብታ ማይኮነ ሽግር ትዕቢት ልብኻ ኣብታ ሓብትኻ ሙዳቕ ልብኻ ኣብታ ሓላፊ ሓብቲ በተሓላፊ ሓብቲ ምእማኒ እዚ ሽግር ካብቲ ዘለካ ዘይምምቃሊ ብልክስ ዘይመሃቢ እግዚአብሔር እኮ ክንድዚ አለኒ ክባሃል አይኮነን አባካን ካውታይ ገንዘብ አሚጡ እግዚአብሔር ክንድዚ ለካ ክትባሃል አይኮነን እግዚአብሔር ባሪሆካ ዘሎ ጎረቤትካ ሾፕ መግበር ሲኢኑ ጠሚዩ ዳይፐር መግዝስ ሰዓነሎ ጸባ መግዝስ ሰዓነ ሰባሎ ንዑመታንክ አሚኑ ይቡካ ጎይታ ኢየሱስ ክርስቶስ ባዕሉ አማቴዎስ 6:19 ታይሉሲ መዝገብ ካብ ዘለዎ አቡ ድማ ልብኻ ኣሎ ስለዚህ ብልዕ ኣብ ዘይበልዖ ነቐዝ ኣብ ዘይነቕጾ ሰረቕቲ ኩዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር ብልዕ ኣብ ዝበልዖ ነቐዝ ኣብ ዝነቕጾ ሰረቕቲ ኩዒቶም ኣብ ዝሰርቅዎ ኣብ ምድሪ ንኣኻትኩም መዝገብ ኣይትግበሩ ኢሉ ኣብ ሉቃስ እዚ ቃል እዚ ሉቃስ ከና ሉቃስ 12:33-34 ከና ንብብ ኮለና ኣብቲ መዝገብኩም ዘለዎ አቡ ድማ ልብኹም ይኸውን እሞ ጥሪትኩም ሽጡ ምጽዋትኩም ሃቡ ሰራቂ ኣብ ዘይቀርቦ ነቐዝ ኣብ ዘይጥፍኦ ዘይበሊ ማሕፈዳን ዘይጎድል መዝገብን ኣብ ሰማያት ዕቆሩ ይብለና ኣብ ሰማይ መዝገብ ክህልወና እንድሕር ደሊና እቲ እንኮ መንገዲ ገባሪ ሰናይ ምዃን ብሰናይ ግብሪ ምህብታም ለጋሳት መማቐልቲ ምዃን እግዚአብሔር ብዛዕባ ዝምስጥር ንኹላህና ይግለጸልና I'm telling you the حق is نغركم زبز حسب نግዚአብሔር እንታይ ኢሉ ዝጽሊ እንድሕሪልካ ባርኸንሞ ክባርኽ በቃ ዘክታማት ከዕቤ ዝጠመዩ እንግሌ ኢልካ ኻትጽሊ እሞኻ ትገንዘብ ምስ መጸግና የሰሰዓካ ስስዓ ውሽጥካ ይዓቱ ዋላ ነዚ ህይወትካ ንምፍታሽ ኣሞ ባኣኻን ኣብ ሽርካን ክትሪኦ ትኽእልኻ ዝበዝ حسب እቲ ዝኽፈሎ ክፍሊት እና በዝሐ ኸይድ ኮሎሲ እቲ ንቤት አምላኽ ዝጽሕፎ ቼክ ከሕሞ ይጅምር in the name of Jesus እግዚአብሔር ይስበሮ ነዚ መንፈስ እዚ በረኸትካ ዝዓጹ መንፈስ እዚ ክትነጽጎ ይዘለካ وشله $1,000,000 مليون إلنا صحفنا أب تشيك أبيمو مليون الكانيس شرش كتصحف أبيمو كومو الكاني حاوخا كتصحفلو اتوتنا بزبزح قطري سسأيو أب لب مسفح يكون لبخا يكون نسفه لبخا ناتصببه تي شوحات سسأ ترى إننا خيد مالتي እግዚአብሔር ነዚ ካብ ህዝቡ ይስበሮ ንብረትና በዘይ ፍቅር ገንዘብ ክንገብር አንደሕር ኮይና እምነትና ኣብቲ ኣይሃድገካን እሽሹን ከታይብለካን ዝበለና አምላኽ ምግባር ጥራይ እግዚአብሔር ነዚ ምስጡ አልዚ ሃበና አሜን ዶ እግዚአብሔር አይገድፈካን አይጥንጥነካን እንድህር ኢሉ ካሎ አይተጠሚኒኻ አይተዓረቀኒኻ አይትስዕንኒኻ እግዚአብሔር ሰናይ እግዚአብሔር ሰላምና حاب تباهيلا أنت تسكتت بزوحات سلامنا اللووكو نعبنت يزبلوكو نحر إللتا مئزاز آبيا بزوحات إللتا تتالووكو زيابير أمين دو زيابيركو نإلياسكو بقورا مجيبويكو بخواخ مجيبوكوي كاب كواخ سغا يركبني قدسان كواخ سغا زبل
عوفي حكي دا قدسان كاب كواخ سغا مركا مالت بتعمي ميراكل مالتي ميراكل جن كواخ تعزيزو نسو الناس اومه إلياس سغا بلق نيرو ترديهم ني እግዚአብሔር ተደሊሲ بخاكم مغبكا خلي تدلي دما نتا حروج زي بالله نتا ولا حنت زي بالله سبيتي ابيتا نتزلوا ነገር ከምዝ ፍልፍል ገይሩ ከመግበካ خلي እግዚአብሔር ስሙ ይባረክ ስለዚህ እግዚአብሔር ናትካ ገንዘብ ናትክ ገንዘብ ያገድሶን እንተሆነ ንሱ ይሂቡካ እንተሆነ ንሳ እሱ ያበልጽጉካ ዘሎ ንዓኻ ዘበልጸገካ ግን ነተሐውኻ ክትነዕቀሉ ይኮነን yes እግዚአብሔር መንዶም ቢሩና እግዚአብሔር ኮይ ዘንበረና ዘሎ ክብርና አምላኽ ይሆን አምላኽናስ ከምዘንብር ሪኢናዮ እግዚአብሔር ስሙ ይባረክ ዳውና በአፍና ከንጽእንና ገበሬን ብረና አለው ክብርን ሽሙ ይሆን ስለዚህ እንታ ክብለኩም ይለ ቅዱሳን ተሽግር ሀብት ምድላብ አይኮነን ተሽግር ገንዘብ ምህላው አይኮነን ልክሲ ጠፊ ይዞሎ ፍቅሪ ጠፊ ይዞሎ ምምቃሊ ጠፊ ይዞሎ imagine በታ ዘላትና ንእሽቴ ነገር ኡሙናት ዘይኮናሲ ከመይሊ እግዚአብሔር በሚሊዮናት ከአምነና ከመይሊ በቢሊዮናት ከአምነና ናአና በታ ንእሽቴ ነገር ኡሙናት ዘይኮና ሎሚ ህይወትና በዝቃል ገርና ንፈትሾ አብ ቁጥር 6 እንታይብለና ስለዚህ ተቢኢና እግዚአብሔር ረዳይ ሞ አይክፈርሕነ የሰብከ እንታይ ከይገብረኒ ንበል ይብለና አዝቃል እዚ በፍጹም ልብና አብ አምላክን ወከልክን እመን ዘተባባአና ቃሊ እዝቃል እዚ አብ መዝሙር 118 በተመሳሳሊ አብ መዝሙር 56 ቁጥር 411 ከና ህነንብብ ኮለና ንረኽቦይና መዝሙር 118 በሙሉ ከነንብቦ ኮለና ፍቅረ አምላኽ ምሕረት አምላኽ ህላውነት አምላኽ ከምኡ ረድኤት አምላኽ ኢና አቡነ ንብብ ስለዚህ ተቢኢኹም እግዚአብሔር ረዳይ ሞ አይክፈርሕነ ሰብከ እንታይ ከይገብረኒ ንበል ክብለና ኸሎም በአር እግዚአብሔር ዝረድ አምላኽ ስለዝኾነ ይክብርና አምላኽ ይኹን አሜን እግዚአብሔር ዝረድ አምላኽ ይወግህ ኮሎ ዝረድ አምላኽ እግዚአብሔር ይመስገን አሜን ዶ በመንዶ ጸልማትና በሪህዩ በመንዶ ዝበጽሕና ለና እግዚአብሔር ረዳይ ስለዝኾነ ኮይ ክብርና አምላኽ ይኹን አመዝሙር 56 ቁጥር 411 እንታይብለና በአምላኽ ንቃሉ አመስግኖ አብ አምላኽ ተወኪለ አይፈርሕን ስጋ ከንታይ ከይገብረኒ አብ አምላኽ ተወኪለ አይፈርሕን ሰባት ከንታይ ከይገብሩን ይብለና እዚ ማለት እንታይ ማለት እዩ እግዚአብሔር ረዳኢዩ ዝኾነ ሰብ ምንም አይከውንን ማለት እዩ አብ እግዚአብሔር እንደህርታ አሚንካ አብት ዝረድ አምላኽ እንደህር ተደጊፍካሲ አይተሐፍርን ማለት እግዚአብሔር ይመስገን ካብ 7:12 እንታይብለና ነቶም ቃል አምላኽ ዝነግሩኹም መራሕትኹም ዘክሩዎም መወዳታ ንብረቶም እና ተቋመትኩም አስአሰር እምነቶም ሰዓቡ ኢየሱስ ክርስቶስ ተማለሎም እንዘላለም ንሱ ልብኹም በቲ ነቶም ዝኸዱሉ ዘይጣቅሞም ብልዒ ዘይኮነስ ብጸጋን ተጸንዐ ጽቡቕ እሞ በብዙሕ ዝዓይነቱ በጋሻ ትምርቲ አይተሳሓቱ እቲ ሊቀ ካህናት ስለ ኃጢአት ኣብ መቅደስ ዝኣቱ ዝነበረ ደም እንስሳታት እቲ ስጋታትን ኣብ ወጻኢ ሰፈር ይሓርር ነበረሞ ነሕናስ ነቲ ድኳን ዘገልግሉ ካብኡ ክበልዑ መሰል ዘይብሎ መሳውዕ ኣለና ስለዚ ኢየሱስ ከኣብ ደሙ ንህዝቢ ምእንቲ ቅድስ ኢሉ ኣብ ወጻኢ ኣፍ ከተማ መከራ ጸገበ ብለና ኣብዚ እንታይ እዩ ዝብለና ዘሎ እንድሕር ኢልና ነቶም ቃል አምላኽ ዝነግሩና መራሕትና ብጸሎት ክንዝክሮምን ክነኽብሮምን አስአሰር እምነቶም ክንስዕብን ብዘድልዮም ክንድግፎምን ከም ዘለና ይዝነግረና ዘሎ ኣብ ቀዳማይ ተሰሎንቄ ምዕራፍ 5 ካብ ቁጥር 12-13 ሐዋርያ ጳውሎስ ንሰብ ተሰሎንቄ ክምዕዶም ከሎ ከምዚ ኢሉሎ ግናኸ ኣቱም ኣሕዋትና ነቶም ኣባኻትኩም ዝጽዕሩን ብጎይታውን ዝመርሑኹም ዝምዕድኹም ክትፈልጥዎም ንልምነኩም ኣለና ስለቲ እዮኦም በብዙሕ ብሉጽ ፍቅሪ አኽብርዎም ንሓድሕድኩም በሰላም ንበሩ ይብለና ሐዋርያ ጳውሎስ ኣብ መልእክትታቱ ሰዓብቱ ክንከውን ንዑ ክንመስል ይምዕድ ንኣብነት ኣብ ቀዳማይ ቆሮንቶስ 4:16
ቀዳማይ ቆሮንቶስ ምዕራፍ 11 ካብ ቁጽሪ 1 ሳዕ 2 ፊልጵስዩስ 3:17 ፊልጵስዩስ 4:9 ቀዳማይ ተሰሎንቄ 1:6 ካልኣይ ተሰሎንቄ ምዕራፍ 3:7-9 ኬና ክነንብብ ንኽእል ኢና ኣብ ቁጽሪ 8 እንታይ ይብለና ኢየሱስ ክርስቶስ ትማልን ሎምን ዘለዓለም ንሱ ይብለና ኢየሱስ ክርስቶስ እቲ ዝበለጸ ኣብነትና እዩ ንዑ ምጥማት ከዓ ኣማራጽ ዘየድልዮ ጉዳይ እዩ አሜን ምክንያቱም ኢየሱስ ባህሪያቱ አይቅየርን ኦሙንነቱ አይቅየርን ንሱ ዘለዓለማዊ ዘይቀያየር አምላክ ስለዝኾነ ማለት እዩ ኣብ መዝሙር 10 ኣብ መዝሙር 102 ቁጥሪ 25-27 ከምዚ ዝብል ቃል ኣሎ ካብ ጥንቲ ንምድሪ ሰሪትካያ ሰማያትካ ግብረ እዳውካዮም ንሳቶም ክጠፍዮም ንስኻ ግን ትነብር ኩላቶም ከም ክዳን ክበልዮም ከም ልብሲ ክትልውጦም ኢኻ ክልወጡን እዮም ንስኻ ግን ከም ቀደምካይኻ ዓመታትካውን ከቶ ኣይውዳእን ይብለና ኣብ ቁጥሪ 9 ድማ ከምዚ ይብል ልብኹም በቲ ነቶም ዝኸዱሉ ዘይጠቕሞም ብልዕ ዘይኮነስ ብጸጋ እንተጸንዐ ጽቡቕ እሞ ብብዙ ዝዓይነቱ ብጋሻን ትምህርቲ ኣይትሰሓቱ ይብለና እዚ ቃል እዚ ነቶም ንኢየሱስ ሓዲጎም ናብቲ ሓዲጎሞ ዝመጹ ናብ ናይ ሙሴ ሕጊ ናብ ምምላስ ገጾም ዝነበሩ ኣይሁዳውያን ዝምልከት ቃል እዩ ምዕራፋት 13 ምዕራፋት ክጽሕፈሎም ዝተገደደሉ ምኽንያት እውን ነዚ እዩ ኣብዚ ኣብ እምነቶም ክጸንዑ ከተባብኦም ከሎ ኢና በዚ ቃል እዚ ንርኢ ዘለና ልብና ብጸጋ ኣምላኽ ጥራይ ክጸንዕ ከም ዘለዎ እዩ እዚ ቃል እዚ ዝነግረና ዘሎ ማለት እዩ ኣብ ቁጽሪ 10-11 እንታይ ይብለና እቲ ሊቀ ካህናት ስለ ኃጢአት ኣብ መቕደስ ዝኣቱ ዝነበረ ደም እንስሳት እቲ ስጋታትን ኣብ ወጻኢ ሰፈር ይሓርር ነበረሞ ንሕናስ እቶም ነቲ ድኳን ዘገልግል ካብኡ ክበልዑ መሰል ዘይብሎም መሰውእ ኣለና ብለና ኣብ ቀዳማይ ቆሮንቶስ ምዕራፍ 1:18-24 ኬና ነንብብ ኮለናሲ እንታይ ይብል ጥበብ ጠቢባን ከጥፍኤ ምስተውዓልቶም ኣስተውዓልቱን ከፍርሴ ዝብል ጽሑፍ ይሞ ቃል መስቀል ነቶም ዝጠፉ እሽነት እዩ ንዓና ንንድሕን ግና ኃይለ ኣምላኽ እዩ ጥበበኛ ኣበሎ ምሁር ጽሑፋት ኣበሎ መርማሪ ዘዓለም እዚኣ ኣበሎ ኣምላኽ ንጥበብ ዘዓለም እዚኣዶ እሽነት ኣይገበሮን ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይትፈልጦ ኣምላኽ ነቶም ዝኣምኑ ብናይ ስብከት እሽነት ገይሩ ከድሕኖም ፈቐደ ኣይሁድ ምልክት ይልምኑ ጽርዓውያን ድማ ጥበብ ይደሉ ንሕና ግና ነቲ ንኣይሁድ መዕንቀፊ ንሕዛብ እሽነት ዝኾነ ተሰቕለ ክርስቶስ ንሰብኽ ኣሉና ንሱ ነቶም ጽዋዓት ንኣይሁድ ኮነ ንጽርዓውያን ክርስቶስ ነቲ እቲ ኃይሊ ኣምላኽን ጥበብን ይብለና ክብርና ኣምላኽ ይኹን ኣብ ቁጥሪ 12 ድማ ከምዚ ይብል ስለዚ ኢየሱስ ከዓ ብደሙ ንህዝቢ ምእንቲ ቅድስ ኢሉ ኣብ ወጻኢ ኣፍ ከተማ መከራ ጸገበ ይብለና ከምቲ እቲ ንሓጥ ዝስዋ መስዋዕቲ ካብቲ ሰፈር ዝወፅእ ንኢየሱስ ክርስቶስ ክሰቕልዎ ከለውን ካብ ከተማ ኢየሩሳሌም ናብ ወጻኢ ኣውፅኦም እዮም ሰቒሎሞ ኣብዚ ኣብ መንጎቲ ኣብ ብሉይ ኪዳን በጃ ኃጢአት ዝስዋ መስዋዕትን ኣብ መንጎ ስቕለት ኢየሱስን ዘሎ ምትሓዝ ከሪኦም ከሎ ኢና ንርኢ ዘለና ጎይታ ብነገር ኩሉ ይባርኩም ጸጉ የብዛሓልኩም ናይ ሎሚ መጽናዕትና ኣነ ኣብዚ ወዲእ ኣለኹ በዓል ዮባ ቅጽል ማለት